ከመይ ዝኣመሰለ ሄሊኮፕተር ዝሕልፍ ዳስ ተኺሎም እምበር ኣመሪዖሞ። ቧ። እሞ እንታይ እዩ ጸገምካ ኣታ መዓረይ? ከም ኣባ ጎበየ ጎሰስ እንዳበልካ ትበሊ። ግድን ድየ ክነግረኪ ዘለኒ ማንቲለ መዓረይ? ሰማይ ሰማይ በሪርካ ካሊፎርንያ ክረአ። ኣብ ቅድሚ ሻውል እኮ ኣሜሪካ ሸበጥ እያ ንብለኪ ኣለና እቲ ሚኮ ዓይነይ። ሄሎ። ሄሎ ኣሞረ። ኣሞራ ብላዕ ጓል። ኣሞ ወድኺ እዩ። ዋ፣ ኢዳ ጓል 50 ዓመት ኮይኑ ድዩ ዝረኣየካ ዘለኹ? ኬሮ ዶ ኣለኪ? ደልየ ኣለኹ። እንታይ? ያ ውላደይ ዓኽ፣ በይቢ ንዑንዱ ገለ ደሊ ኣለኹ። ካባኺ ደቂሰ ምሳኽስ ክጠንሲ ደሊ ኣለኹ ብለኪ ኣለኹ። ንመን ንዓይ? ሲራክ! ዋ! እሞ እንታይ ዘሰንብድ ኣለካ? እዚ ሰብ እዚ ኣብ ህይወትና ካብ ድመጽእ ሰላምና ጠፊኡ። ከምዚ ጥንሲ ገለ ከይጋጥመኪ ግን ቁሩብ ጥንቅቕ በሊ ኢኺ። ዋ፣ እንታይ ማለት ጥንሲ ወዲ ጥንሲ? እቲ ክብረተይ ብነጻ ከወፍዮ ኸ ቀሊል ጌርክዮ ማለት ድዩ? ሰናይ። እ? እንታይ ዝበሎ ኣጋጣሚ እዩ እዚ? ንዓይ ከማን ከይገረመኒ ተረፈን። ነየን የቕሊለ ክጥምቶ? ነዛ ንኸብዳ ጥራይ ትነብር ሰብ ሓላፍነቱ ረሲዑ ኣሽሓት ምፍሳስ ድየ ኣቕሊለ ክጥምቶ? በየናይ መለክዒ ከቕሊለ ክጥምቶ? ኣነ ንኽነብር ኢለ ዘይገብሮ ነገር የለን። እንታይ እሞ ዓብሰለይ? ዓቢ ዓራት ረኺበ ግን ክድቅስ ኣይከኣልኩን። ዝብላዕ ረኺበ ግን ክጸግብ ኣይከኣልኩን። ዓቢ ገዛ ሒዘ ግን ሰላም ክረክብ ኣይከኣልኩን። ነዚ ዲኺ ህይወት ሓሲብክዮ ሳላይ ትብልኒ ዘለኺ? ግደፍኒ በጃኺ ኢለኪ። ንዓይስ ጸሓይ ንፋሰይ እንዳተሃረምኩ ዝረኽቦ ዝነበርኩ ምሓሸኒ። ስለምንታይ እሞ ማዕረ ክንድኡ ክትጋገዪ ወሲንኪ? ነውሪ እኮ እዩ። ሓጢኣት እኮ እዩ። ኣነ ብህይወት ከለኹስ ምስ ሰብኣይ ትጸዊ ሚካል ከይከውን። ስንክልና ናይ ዓይኒ ጥረ ነገራት ናይዛ ዓለም ምርኣይ ዝኽልክለካ እምበር፣ ራኢኻን ሕልምኻን ከም ዘይክልክለካ ካባኻ እየ ተማሂረ። ኣዝዩ ሕማቕ፣ ሕማቕ ዝኾነ ህይወት እየ ዘሕልፍ ነይረ። ጥበብ ጸጋ እዩ፣ ውርሻ ኣይኮነን። እዚ ናተይ ኩሉ ዘለኒ ኸኣ ኩሉ ናይ ፈጣሪ እዩ። ብጻይ ዝበልክዎ ክኽሕድ ይጅምር። ሸውሃቱ ርህሪሁ ንኹሉ ዘቃልል። ጽቡቕ ዝገብር ጽቡቕ ዘይፈዲ ከሕልፎ ዶ ተሰዲዱ። ኔው ነጀው ዝወለዶ ብሓጹር ምስሉይነት ምስ ተኸበ፣ ኣብ ልዋም ቀምታ ድቃሱ ማዕድኡ ዝተጨወየ፣ ኣብ ማእከል ባሕሪ ብዘይ ኮምፓስ ዝተደርበየ፣ ክሳብ መዓስ እዩ ብርግቢ ተሃኒጹ ብምስሊ ተመን ዝዕየ? ፊልም እዋን። ፊልም እዋን። ሕቶን መልስን ኣልዒላ ምስ ግዜ ክትራጸም፣ ፍቕርን ጽልእን ነቒሳ ፊተፊት ከተጋጥም፣ ጭካነን ርህራሀን ኣብ ሓደ ገዛ ክሓድራ፣ ግዜ መስአ ደበኽ ክብል ብፈኸራ። ፊልም እዋን። ፊልም እዋን። ናበይ ኮን እዩ ዝጉዕዞ? ኣበይ ንምብጻሕ፣ እንታይ ንምውናን? መወዳእትኡኸ? ምስሊ ለውሃትን ጭካነን፣ ቃልሲ ፈቃርን ኣምሰሉን፣ ረጽሚ ነፍሰ ስጋን ቅንዕናን፣ መወዳእትኡ እንታይ እዩ ክወልድ? ንጽባሕ ዓርቢ ኣብ ማስተር ኢንተርቴይንመንት ፊልም እዋን።